ኤርትራን ሚድያ ኔትወርክ ኣብ ፖለቲካዊ ማሕበራዊ ከምኡን ኢኮኖሚያዊ ዛዕባታት ዘተኮሩ ማህርቲ ኣዘናጋዕቲ ከምኡን ኣስተምራዊ ትሕዝቶ መደባት ናባኹም ናብ ተዓዘብቱ ከቕርብ ጸኒሕና ኣሎን እነሆ ለሙን ከም መቐጸልታናቱ ተዘክሮታት ገድሊ ሓዚሎም ዝሓለፉ ሙኡዛት ደርፍታት ብዓይነቱ ፍሊ ብዝበለ መልክዕ ሪሚክስ ኣልበም ኣቕሪብልኩም ኣሎ እዛ በሜሮን ስቲፋኖስ ወድ ዘማችን ሳሌም ጎይቶ ኣምነ ተሰሪሓ ብዙሕ ጻዕሪ ዝሓተተት ኣቕምሰ ፈሲስዋ ከምኡን ዓቢ ባጀት ተሰላዓላ ተገራላይ ተሰሚያ ዘላ ኣልበም ብዓይነትን ትሕዝቶን ተመቃቂራ ቀሪባትልኩም ኣላ ንሳእያ ተጋዳሌ ንዓይ ዘይትብል ንህዝበይ ባህሌ ንሱእዩ ተጋዳላይ ንዓይ ዘይብል ህዝበይ ባህላይ ኣልበም እዚኣ ብኩሎም ዝምልከቶም ኣካላት ብባህላዊ ጉዳያት ክደፍ ኣፍልጦ ተዋሂብዋ ገለ ሚእታዊት ካብ ኣታዊታት እዛ ተጋዳላይ ተሰሚያ ዘላ ኣልበም ንመጠወሪ ስድራ ሰዋዕትን መናበይ ጽጉማት ወገናትን ዝውዕል እዩ እዛ በሜሮን ስቲፋኖስ ወድ ዘማችን ሳሌም ጎይቶ ኣምነ ተሰሪሓ ተጋዳላይ ተሰሚያ ዘላ ኣልበም 13 ደርፍታት ዝሓቆፈት እያ በዓል ወይኖ ተጋዳላይ ከምኡን ናቕፋን ካልን ዝብላ ተሕቶታት ደርፍታት ኣባ ተጠቃይለን ኣለዋ እሞ ካብ ኦንላይን ሾፒንግ ከድኩም ክትሰምዑዋ ከም ትኽእሉ ክንሕብረኩም ንፈቱ ኮይኑ ሸጉርዎም ንምሸቱ ዘሕዛሕ ኮይኑ ኣውያት ኮይኑ ተጽሕዎም ከም ዘይምንሱ ናሕዋሩ ምሂርዎም ናሕዋሩ ሓራግን ዕሳላ ዝተሳሕለ ኣብ ዓራርብ ሳላ ዝተሓረ ፀሓይን ሞል ሳላ ዝተወረ ኣብ ዓምርበብ ሳላ ዝዓስከረ ወርቂ ኮይኑ ነገር ሓዊ ዝሓለፈ ዝተፈተነ ኩሉ